ፈስቲቫል ኤርትራውያን ትእምርቲ ሃገራዊ ስኒት። ኣብ እዋን ሓርነታዊ ቃልሲ ሰውራ ገና ብዕሸሉ መሰረት ኣንጺፉ፣ ድሕሪ ናጽነት ድማ ኣካል ባህሊ ህዝቢ ኤርትራ ኮይኑ ዝቕጽል ዘሎ ዓመታዊ ሃገራዊ ፈስቲቫል ኤርትራውያን ወቕቱ ኣኺሉ ድሮ ኣብ ዝተፈላለያ ሃገራት፣ ማለት ኣብ ኢጣልያ፣ ጀርመን፣ ኔዘርላንድስ፣ ዓባይ ብሪጣንያ፣ ዞባ ስካንዲኔቭያን፣ ስዊዘርላንድ፣ ሕቡራት መንግስታት ኣሜሪካን ካናዳን ብውዑዕ መንፈስ ምክያዱ ብማዕከናት ዜና ውሽጢ ሃገርን ማሕበራዊ ሚድያን ብስፍሓት ክቃላሕ ቀንዩ ኣሎ። ኣቐድም ኣቢሎም ኤርትራውያን ኣብ ወጻኢ ንመበል 31 ዓመት ጽምብል ናጽነትን መዓልቲ ሰማእታትን ብሕልፍ ዝበለ ድምቀት ምብዓሎም ዝዝከር እዩ። ከም ዝፍለጥ ዘለናዮ መድረኽ፣ ህዝቢ ኤርትራ ኣብቲ ነዊሕ ቃልሱ ሓድነቱ ስጢሙ፣ ድርዒ መኸትኡ ብምትራር፣ ኩሉ ንምንብርካኹ ዝተኣልመ ፖለቲካውን ቁጠባውን ጸጥታውን ሸርሕታት በዲሁ እናፍሸለ፣ ነቶም ዋላ ኣብዚ ናይ 11 ሰዓት ወይ ኣጋ ግዜ እዋን ነዚ ዕዉት ምረሻዝን መንኮርኮር ታሪኽን ንድሕሪት ክመልሱ ዝህቅኑ ዘለዉ ናይ ግዳም ተጻባእቲ ዝምከተሉ ዘሎ መድረኽ እዩ። ኣብ ወጻኢ ዝነብሩ ኤርትራውያን ድማ መድረኽ ዝጠልቦ ተልእኾኦም ብምግንዛብ ንቕንያት ናጽነትን ፌስቲቫላትን ዝያዳ ብምድማቕ ከም ወትሩ ኣብ ጎኒ ህዝቦምን ሃገሮምን ምዃኖም ብምጉላሕ፣ ነቲ ኣብ ልዕሊ ህዝብን መንግስትን ኤርትራ ክውሰድ ዝጸንሐ ዘይፍትሓዊ ናይ እገዳ ውሳነታትን ናይ ምስይጣን ዘመተን ተስፋ ዘቑርጽ ግብረ መልሲ እናሃቡ፣ ንታሪኻውያን ተጻባእቲ ሓያል መልእኽቲ ኣብ ምትሕልላፍ ይርከቡ። ኣብ እዋን ሓርነታዊ ቃልሲ፣ ቅርዓት ምትእኽኻብ ሃገራውያን ኮይኑ ዘገልግል ዝነበረ ፈስቲቫል ኤርትራውያን ኣብ ወጻኢ፣ ገና ሰውራ ኣብ እግሪ ተኽሉ፣ ማለት ኣብ መፋርቕ 70ታት ዝጀመረ ኣስታት ፍርቂ ዘበን ዕድመ ዘለዎ እዩ። ኣብቲ እዋን እቲ ኤርትራውያን ኣብ ወጻኢ በብከባቢኦም ሓያል ውዳበታት ፈጢሮም፣ ነቲ ኣብ ውሽጢ ሃገር ህይወቱ በጃ እናኸፈለ መግዛእቲ ንምጽራግ ኣብ ብርቱዕ ኲናት ተጸሚዱ ዝነበረ ህዝቦም ድምጹ ኣብ ዓለም እናቃልሑ፣ ዘድልዮ ንዋትን ሞራልን እናስነቑ ጽኑዕ ብርኪ ኮይኖሞ እዮም። ዝተፈላለየ ማሕበራዊ ጥርናፈ ናይ ተምሃሮ፣ ሰራሕተኛታት፣ ደቂ ኣንስትዮ ኣቒሞም፣ ሰራሕተኛታት ብወለንትኦም 20 ሚእታዊት ካብ ደመዞም፣ ተምሃሮ ድማ ካብ ዝርካቡ መቑንኖም 10 ሚእታዊት ንምሕያል ቃልሲ የወፍዩ ምንባሮም ምስ እንዝክር፣ ነቲ ኣብ ሜዳ ኤርትራን ኣብ ወጻእን ክፍጠር ዝኸኣለ ስጡም ናይ ቃልሲ ርክብ ዘጉልሕ እዩ። ኤርትራውያን ኣብ ወጻኢ ካብ ገንዘባውን ንዋታውን ኣበርክቶ ሓሊፎም ብኣካል ናብ ሜዳ ዝስለፉ ዝነበሩ እውን ውሑዳት ኣይኮኑን። ኣብ ሩስያ ዝነበሩ ተምሃሮ ንኣብነት፣ ነፍሲ ወከፍ ተምሃራይ ትምህርቱ ምስ ወደአ ንሜዳ ክስለፍ ብምውሳን ናብ ቃልሲ እናተጸንበሩ ብሞይኦም ዝገበርዎ ኣበርክቶ ኣብ ታሪኽ ደሚቑ ዝዝከር እዩ። ኣብ እዋን ቃልሲ ዓመት መጸ ኣብ ኤውሮጳ፣ ሰሜን ኣሜሪካን ማእከላይ ምብራቕን ዝውደብ ዝነበረ ፈስቲቫላት፣ ኤርትራዊ ሃገራዊ መንነት ኣብ ምድማቕ፣ ሓድነትን ጥምረትን ተቓለስቲ ኣብ ምድልዳል፣ ቃልሲ ንናጽነት ኣብ ምሕያል ጥራይ ዘይኮነ፣ ባህልን ክብርታትን ሕብረተሰብ ኤርትራ ብምዕቃብ፣ ናብ ንኣሽቱ ወለዶ ኣብ ምስግጋር ዝተጻወቶ ግደ ዓቢ እዩ። መሪሕ ውድብ ህዝባዊ ግንባር፣ ግደን ኣበርክቶን ውዳቤታት ኣብ ወጻኢ ዝነበሩ ዜጋታት ከሎ ገና ብምግንዛብ፣ ካብ ፈለማ መድረኽ ናይ ቃልሲ ጀሚሩ ልዑል ኣተኩሮ ሂቡ ሰሪሕሉ እዩ። ከም መርኣያ ናይዚ ድማ፣ ኣብቲ ሽዑ ዝካየድ ዝነበረ ፌስቲቫላት፣ ብደረጃ ፖለቲካዊ ቤት ጽሕፈት ልኡኻት ካብ ሜዳ እናሰደደ፣ ንምዕባለታት ቃልስን ሓላፍነት ዜጋታትን ዘዘኻኽር ሰሚናራት የካይድ ምንባሩ ዝዝከር እዩ። እዚ ውርሻ ሓርነታዊ ቃልስና ዝኾነ ፌስቲቫላት፣ ድሕሪ ናጽነት ኣካል ሃገራዊ ባህልናን በዓላትናን ኮይኑ፣ ኣብ ውሽጢ ሃገርን ወጻእን ብስፍሓት ይቕጽል ኣሎ። ከም እዋን ሓርነታዊ ቃልሲ፣ ኣብዚ ናይ ድሕሪ ናጽነት ፌስቲቫላት እውን፣ መንግስቲ ኤርትራ፣ ሚኒስትራትን ላዕለዎት ሓለፍቲ ግንባራትን እናለኣኸ፣ ንህሉው ኩነታት ሃገር ዝገልጽ ሰሚናራት ከካይድ ምጽንሑ ዝፍለጥ ኮይኑ፣ ኣብ ናይ ሎሚ ዓመት ፌስቲቫላት ድማ፣ ኣመሓደርቲ ዞባታትን ላዕለዎት ሓለፍቲ መንግስትን ግንባርን፣ ንህዝብን መንግስትን ኤርትራ ወኪሎም ኣብዚ ዕዙዝ ኣጋጣሚ እዚ ይሳተፉ ኣለዉ። ፌስቲቫል ኤርትራውያን፣ ጽባቐ ባህላዊ ብዙሕነትና እናጉልሐ፣ ረብሓ ሓድሕዳዊ ምክብባርን ጣዕሚ ሃገራዊ ስኒትን ዝምህር፣ ህልዊ ፖለቲካዊ ኩነታትን ብድሆታትን ብመንጽሩ ዝጥለብ ዜግነታዊ ሓላፍነትን ዘዘኻኽር፣ ንዜጋታት ምስ ባህልን ኣነባብራን መላእ ሕብረተሰብ፣ ምስ ባህላውን ታሪኻውን ቅርስታት ሃገር ዘላሊ፣ ምህዞን ተበላሓትነትን ዜጋታት ዘበራብር፣ ማሕበራዊ ፍትሒ ንምርግጋጽ ዝካየዱ ዘለዉ ልምዓታዊ ንጥፈታት ዘንጸባርቕ፣ ኮታ ምስሊ ህርኩትን ስሙርን ህዝቢ ዝኹልዕ ዕዙዝን ተባሃግን ኣውደ ዓመት እዩ። ዝያዳ ኩሉ ድማ ንሕሉፍን ህልውን መጻእትን ወለዶታት ኣብ ሓደ ቅርዓት ኣራኺቡ ታሪኽን ክብርታትን ዘሰጋግር ምዃኑ ኣብ ባህላዊ ውርሻታት ዝሰረተ ስልጡን ሃገራዊ ባህልን ስኒትን ኣብ ምዕንባብ ዘለዎ ግደ ብቐሊሉ ዝግመት ኣይኮነን። ከም ዝፍለጥ መሰረት ሃገርን ሃገራዊ መንነትን ባህልን ክብርታትን እዩ። ብዘይ ባህልን ክብርታትን ዝፍጠርን ዝቐውምን ሰብኣዊ ጥርናፈ የለን። ህዝቢ ኤርትራ ብባህላዊ ዕብለላ ዝተፈላለዩ ገዛእቲ ከይተሰነፈ ብልዕሊ ፍቕሪ መበቆልን መንነትን ባህላዊ ውርሻታቱ ክብርታትን ቋንቋታቱን ክዕቅብ ብምኽኣሉ እዩ ንኹሉ ማሕነኸታት ሰጊሩ ናጻን ልኡላውን ህዝብን ሃገር ክኸውን ዝበቕዐ። ካብ ባህላዊ ብዙሕነቱ በብሉጽ እናሓረየ ንኹሉ ትሕቲ ሃገራዊ ኣመለኻኽታ ዝሰገረ ውሁድን ስሙርን ሃገራዊ ባህሊ ኣማዕቢሉ ሃገራዊ መንነቱ እንተዘየድምቕ ብርግጽ ልኡላዊ ሃገር ክኸውን ኣይምበቕዐን። ዋሕስ ቀጻልነትን ምዕባለን ሓደ ሕብረተሰብ እውን እንተኾነ ጥምረትን ጥምረት ዝፈጥር ባህልን እዩ። ሕብረተሰብ ቀጻልነቱን ምዕባሊኡን ከውሕስ ተካእቲ ወለዶታት ከፍሪ ጥራይ ዘይኮነ ባህሉን ክብርታቱን ብዝግባእ እናዕጠቖም ክኸይድ ኣለዎ። እዚ ረቂቕ ሓይሊ እዚ ልዕሊ ካልእ ነገራዊ ትሕተ ቅርጽታት ዝስራዕ ወሳኒ ትሕተ ቅርጺ ሃገራውነት እዩ። ኣብ ቃልሲ ንሃገራዊ ናጽነት ዓንቢቡ ከም ባህሊ ተራዒሙ ዝርከብ ፈስቲቫል ድማ ኣብዚ ዕማም እዚ ዘለዎ ግደ ልዑል ኮይኑ ብዙሕነት ሰረቱ ባህልና፣ ሃገራዊ ስኒትናን ፍቕርናን፣ ታሪኽናን ኣነባብራናን፣ ስሙር ጻዕርናን ሓበራዊ ራእይናን እነጉልሓሉ ኣገዳሲ መድረኽ እዩ።